ሰላም፣ ሰላም። ከመይ ቀኒኹም ኣሕዋት? ደሓን ዲኹም? እምበኣርከስ ናይ ሎማዓንቲ መደብ ሒዝናልኩም መጺና ዘለና ብዛዕባ ሓፈሻዊ ህይወትናን ማሕበራዊ ህይወትና ናይ ኩልና ሓበሻ ኢና ክስታይ ክንዘራረብን ኢህን ሚህን ክንብል መደብ ሒዝናልኩም መጺና ዘለና። ብሓሳብ ኮይንና ከዓ ክትከታተሉና። ያ፣ ማለት ኩላህና፣ ኢህን ሚህን እንድሕር ተባሂልና፣ እንድሕር ተዘራሪብና፣ ነንሕድና ከይተነዓቕና፣ እስኻ ዓብዪ፣ እስኻ ንእሽተይ ከይተባሃልና፣ ሓሳባትና እንድሕር ተለዋዊጥና፣ እዚ ዝመጸና ዘሎ፣ ፈታኒ ዝኾነ ሽግር ወይ ከዓ እቲ ከቢድ ዝኾነ ህይወት ክንሰግሮ ንኽእል ማለት እዩ። ማለት ብህይወትና ኮለና ሸር እምበር ምስ መትና ሸር ኣይዓፍሰልናን እዩ። ብህይወትና ኮለና እዩ ሸር ዘድልየና። እቲ ሸር ንሱ ከዓ ኣነ ተጸጊመ እንድሕር ርኢኻኒ ወይ ኣብ ድኾነ ማስ ሜዳታት ብዛዕባ ናይ ጭንቀት ሙዚቃ ይኹን ወይ ከዓ ጽሑፋት ይኹን ከእቱ እንድሕር ርኢኻኒ መጺኻ ክትዛረበኒ ደኣ እምበር ኣብ ስኢልካ ምስ ካልእ ኮይንካ ክትሓምያኒ፣ ኣይኮነን እቲ ኣገዳሲ ማለት እዩ። ያ፣ ናይ ሕጂ ከምዚታት ሲ ኢህን ሚህን ክንበሃል ኣለና። ማለት ኣብ ምንታይ ኩነታት ኣለናስ ንሪኦ ኣለና ኩልና ማለት እዩ። ኩልና፣ ኩሎም ኣሕዋትና ካባና ጀሚርካ ማለት እዩ። ገሊኡ ሰብ ተጨኒቑ፣ ገሊኡ ሰብ ሞት ይበዝሕ ኣሎ፣ ብፍላይ ኣብ ስደት ማለት እዩ። እዚ ካብ ምንታይ ንብል ባዕልና እስከ? ካብ ምንታይ? ነዚ ሰብ እዚ ገና ከሎ ኣብ ጎኑ ዘይኮንና፣ ወይ ምስ መተ እንታይ ይዓብሰሉ ንዕኡ? ምስ መተስ ኣይሪኦ ይሰምዖስ እንታይ እዩ እዚ፣ ከምዚ ወይ ኣነ ሓፍተይ ከምዚ ኢላ ሜታ ወይ ክስቶ ሓወይ ከምዚ ኢሉ ሜቱ ንምንታይ እንታይ ይዓብሰልና ንዓና? መጀመርታ ግን እቲ ሰብ ኣካይድኡ ሕማቕ ክትሪኦ ተሃሊኻ፣ ሕማቕ መገዲ ከም ዝኸይድ ዘሎ ተፈሊጥካ፣ ካብ እዚ ናይ ከምዚ እንድዩ፣ እዚ ሰብ እዚ ናይ መስተ እንድዩ፣ ወይ እዚ ሳክት እዩ፣ በጃኹም ትሩፋ እዩ፣ ኣብዚ መጺኡ ኣብ ኤውሮጳ ኣትዩ ከምዚ ኢሉ ተቐይሩ ገለ ካብ ብምባል፣ ቀስ ኢልካ ነቲ ሰብ ሕማቕ መገዲ ከም ዝኸይድ ከም ዘሎ፣ ምሻሉ ክትነግሮ ኣለካ። ቀስ ጌርካ ማለት እዩ። እንታይ ይዓብሰሉ ንዕኡ ምስ ከምዚ ተሓሚኻ ገለስ ኣይሰምዖን ዘሎ ጌጋታት ናቱስ ክትነግሮ ኣለካ፣ ሓቂ? ያ። እሱ ከዓ ቀስ ኢልካ ቀሪብካ ማለት እዩ። ኣንታ ክስቶ ሓፍተይ ከምዚ ኮንኪ ኣለኻ፣ ኣንታ ክስቶ ሓወይ ከምዚ ኮንካ ኣለኻ፣ ጽቡቕ እየ ኣለኻ ኢልካ። ንሰብ ኩሉ ግዜ ከምዚ ብገንዘብ ጥራይ ኣይኮንካን ትሕግዞ። ገንዘብ እውን ብረብሓ ነገር ኣይኮንካን ትሕግዞ። ንሰብ ኩሉ ግዜ ተስፋን ሞራልን እዩ ዘንብሮ። እሱ ትሂብካ ኢኻ ከዓ እቲ ሰብ ሓቦ ዝገብር። ንኣብነት ትሕቴኻ ተሃሉ ልዕሌኻ ምዃኑ ቀስ ትነግሮ። ልዕሊ ማንም ሰብ ምዃኑ ትነግሮ። ስለምንታይ ነብስኻ ተዋድቕ ኣለኻ? ስለምንታይ ክዳንካ ዘይትቕይር ትብሎ? ካብ እዚ ስቕ ኢሉ በቃ ክዳኑ ይቅይር፣ ናይ መስተ፣ ናይ ከምዚ ካብ ንብል ኩልና ማለት እዩ። ቀስ ኢልካ ነቲ ሰብ ብህድኣት ማለት እዩ። ቀስ ኢልካ እቲ ጌጋቱ እንታይ እንታይ ከም ዝገብር ከም ዘለዎ ሓቦ ሓዊ ክትኮኖ ኣለካ። ምኽንያቱ ስድርኡ የለዎን ኣብዚ። ኩልና ጎረቤትና እቲ ምሳና ዘሎ እዩ፣ ሓውና፣ ኣዴና፣ ኩሉ ነገር ማለት እዩ። ሶ ኩሉ ግዜስ ከምዚ ነቲ ሰብ ካብ ምኽፋእ፣ ተስፋ ምቑራጽ ገለ ድሕሪኡ ኮይንና ንሓምዮ ከምዚ ተስፋ ክንህቦ ኣለና ኩሉ ግዜ። ቀስ ኢልና ክንርድኦ ኣለና። ናቱ ሕማቕ ዝኸዶ ተሃልዩ ከምዚኣ ተገበርካ ሓይሽ ገለ ካብ ጭንቀት ነገላግሎ ኩልና ማለት እዩ። እዚ ክንገብሮ ዘለና መስለኒ ማለት እዩ። ያ፣ ጽቡቕ ኣለኻ። ከምዚ ምሻሎ የሕዋት፣ ስድራና ኣብ ጎንና የለዎም። ማለት እቶም ዕድል ዝገበርና ሓደ ክልተ ኣብ ጎንና ክህልዉ ይኽእሉ እዮም። ግን እቲ ኣቦኻ ወይ ሓፍትኻ እቲ ናይ ብሓቂ፣ እሱ ጥራይ ኣይኮነን ስድራኻ። እቲ ጎንኻ ዘሎ፣ እቲ ጎረቤትካ ንሱ እውን ስድራኻ እዩ። እሱ እውን ፋሚልኻ እዩ። እሱ እውን ኣካልካ እዩ። ገለ ነገር ኮይንካ ንሱ እዩ ዘልዕለካ። እቲ ጎረቤትካ እዩ ገለ ነገር ክሕግዘካ ዝኽእል። ስለዚ ሲ ነንሕድና ኢህን ሚህን ንበሃሃል፣ ንፋቐር፣ ንተሓቋቆፍ። ማለት እቲ ዝሓለፈ ሓሊፉ እዩ። ካብዚ ሕጂ እዚ ግዜ ግን ማለት ትሪእዎ ኣለኹም፣ እቲ ሽግር እንዳመረረ ይኸይድ ኣሎ። እቲ ህይወት በቃ እንዳተረረ ኸይድ ኣሎ። ብዙሕ ሰብ ይጭነቕ፣ ብዙሕ ሰብ ካብ ፈላሶ ጸድ፣ ብዙሕ ሰብ ነብሱ የጥፍእ ኣሎ። እንታይ ስለ ዝኾነ? ያ ግደፎ፣ ኣብ ማስ ሜዳ ወፂኡ ኢልካ ክንደይ ዓፈርፈር ትብሉ ብዙሓት ማለት እዩ፣ ካባይ ኣትሒዝካ። በቃ ኣብ ቲክቶክ ርኢናዮ እሞ ወይ ከዓ ኣብዚ 24 ሰዓት ላይፍ እንታይ እዩ ዝተገቲሩ? ፈቲ ይኮነን ኣሕዋት። ሰብ እዚ ተጨኒቑ እዩ። እንታይ ደኣ ክገብር? ስራሕ የብሉን፣ ትምህርቲ የብሉን፣ እንታይ ደኣ ክገብር? ትምህርቲ የብሉን፣ ስራሕ የብሉን ክብለኩም ከለኹ፣ ንኣብነት 8 ሰዓት ስራሕ ትውዕል። እቲ ብድሕሪኡ ዘሎ ግዜ ኣብ ምንታይ ኢኻ ክትሕልፎ? ኦኬ፣ ናይ መጽናዕቲ 2 ሰዓት ድዩ 4 ሰዓት ድዩ ግበሮ። እቲ ካልእ ግዜ ከ እንታይ ኢኻ ክትገብሮ? ገለገለ ሰብ ኣሎ ጎኑ ሓበሻ ዘይብሉ። ምስ መን ኢሂን ምሂን ክበሃል? ምስ መን ክዘራረብ? የሕዋት፣ እዚ ጸርፊ ይኹን እዚ ምስንዓቕ ነንሕድና ንግደፎ። ኣብ ላይፍ ጥራሕ ንሱ ጽቡቕ ነገር ይግበር፣ ሙዚቁ ወሊዑ ይዘናጋዕ። ያ፣ ጽቡቕ ነገር ኣይግበር። ምስቶም ሓደ ክልተ ምስ መሓዙቱ ድዩ፣ ወላኡ ኣብ ማስ ሜዳ ዝላለዮም ድዩ፣ የዕልል፣ ግደፎ። እንታይ ገይሩኩም እዩ ሰብ 10 ግዜ፣ እስኺ ጓል ኮለኺ ኣብ ላይፍ ትኣትዉ ዶ ዘይባህልና ዶ? ኣቱም ሰባት ከምኡ ይኮናን። ነቲ ሰብ ከማን ኣብኡ ተኣትዩ ይዘናጋዕ። ያ። ምኽንያቱ እቲ ኣይርዶን እቲ ጭንቀት ኣይሓስብን እዩ ዘሎ። በይንኻ እንተኾንካ ግን ኩሉ ግዜ ዋላ ኣብ ነብስና ኣስተብህሎ፣ ሓደ ከምዚ ኮፍ ተልካ ኣብ ዘየለ ሓሳብ ትኣቱ። ሕማቕ ነገር ትሓስብ፣ ዘየለ ርሱዕ ነገር ቀደም ዝነበርካዮ ዲኻ ገለ ትዝክሮ ገለ። ከምዚ ክብለኩም ዝጸንሐ ግን ንኣብነት ሕጂ ኣብ ቲክቶክ መጺኻ ደርፊ ጌርካ ትስዕስዕ ወይ ኣብ ላይፍ ኢንስታግራም ድዩ ገለ መለ ትዘናጋዕ እተን ዘለዋኻ ግዜ ማለት እዩ። ያ። ኣብ ትርፊ ግዜኻ ተተጠቂምካለሲ ንክትጭነቕ ከማን ግዜ የብልካን። ምኽንያቱ ኣብታ ላይፍ ምስቶም ዝጸሓፍኩልካ ሰባት ምስቲ ሳዕስዒት ገለ ስለ ዘለኻ ነቲ ጭንቀት ነቲ ሕማቕ ሓሳባትን ክትሓስቦ ግዜ የብልካን። ሰብ ከማን ከምኡ ተገይሩ ይሓይሽ ማለት እዩ። ቁሩብ ፍኹስ ይብሎ። ኩሉ ግዜ ግን ንሕና ሓደ ሰብ ኣብ ላይፍ ከምዚ ኢሉ ተኣትዩ፣ "ባ፣ እዚ ስቕ ኢሉ በቃ 24 ሰዓት ስራሕ ዘይብሉ።" እቲ ከምኡ ዝብል ሰብ እውን ኣብኡ እቲ ቲክቶክ እዩ ዘሎ። እዋ፣ ኣብኡ እዩ ተገቲሩ ዘሎ። ንሪኦ ኣለና ሓድና። እቲ ነቲ ላይፍ ኣቲኻ 24 ሰዓት ኢሉ ዝዛረቦ ሰብ እውን 24 ሰዓት እሱ እውን ስለ ተገተረ እዩ ዝሪኦ ያ፣ ዘሎ። ስለ 24 ሰዓት 24 ሰዓት ስለ ዘሎ። ተገቲርካ። ኣብ መንጎ ስራሕ ከምዚ ኢልካ ክትሪኦ ትኽእል ኢኻ፣ ስራሕካ ገዲፍካ፣ ወይ ያ። ኣብ መንጎ ትምህርትኻ ነቲ ሰብ ላይፍ ኣትዩ ኢልካ ክትሪኦ ትኽእል ኢኻ። እንታይ ስለ ዝኾንካ ንስኻ ትሪኦ ኣለኻ? ንባዕልካ ኮፍ ኢልካ ኢኻ ትሪኦ ያ። ዘለኻ። ክትዘናጋዕ ካብ ኢልካ። ንዕኡ ምጽራፍ ከማን ንስኻ ድኾን ናትካ ነገር መደብ ኣውጺኻ ዲኻ መስሓቕ ገለ ከማን ብራቮ። ሓንጎልካ ከምኡ ጌርካ ምዝንጋዕ ሓሽ ካብ ንሰባት ንኽፍእ ማለት እዩ። ያ። ማለት ሓጻር እያ እዛ ግዜና ሲ ንሪኣ ኣለና። ሰብ ኣሎ እንዳበልካዮ ክስሓቕ ጸኒሑ ብኡ ገይሩ ኸይድ ኣሎ፣ ፍለየና ኣሎ። ካብዚኣ ወጺና እንታይ ንኸውን ኣይንፈልጥ ኢና ኩሉ ግዜ። ነንሕና ድማ ያ። ንፋቐር። ከምዚ ንሰብ ኣይነኽፍእ። እቲ ሰብ ብጣዕሚ ትሒቱ ተሃሊካ እዚ ከምዚ፣ እዚኣ ከምዚ እያ፣ እ? እዚኣ በቃ ዘይትረብሕ ኣብ ስደት መጺኣ ገለ መለ። መን ይፈልጠላ ጸገማ? መን ይፈልጠሉ ጸገሙ? ያ። ሓቂ ሰብ ገሊኡ ኣሎ ብደጊኡ ተተኸደነ ዊን ገለ ውሽጡ ግን ከምዚ ምሽ እንታይ ጸሎት ዓይነት ተኸዲኑ ጭንቀት ዘሎ፣ ኣለዎ እንታይ ኣሎ ኣይፈልጥን። ውሽጡ ሲ ያ፣ ወላ ያ። ሓንቲ ንፈልጦ ኢና። እዚ ወላ ሓንቲ ማርኪ ክደን ገለ ስደቱ ኣይርድኦ፣ ኣብ ስደት መጺኡ ገለ እዚኣ ከምዚ ገለ ንብል። ውሽጣ ግን ንሳ ወይ ውሽጡ ግን ንሱ ጥራይ እዩ ዝፈልጣ። ያ፣ ሽግር ዘይብሉ ሰብ ከዓ ወላ ሓደ የለን። የለን። ካብኡ ናብኡ እዩ እቲ ርእሲ ከምቲ ናይ ዓይነት ሞባይላት ዝፈላለ፣ ከምኡ ኢና ንሕና ደቂ ሰባት ንፈላለ። እቲ መሳርሒ ናይ ውሽጥና ናይ ሓንጎልና ይኹን ኩሉ ዓይነት መሳርሒ ናህና እሱ እዩ ዝፈላለ። ገለ ዝጸውር ኣሎ፣ ሽግራት ማለት እዩ። ገለ ከዓ ዘይጸውር ኣሎ። ያ። ንእሽተይ ሽግር መጽያትኒ ኢሉ ዘካብድ ኣሎ፣ ብኡ ገይሩ ጭንቀት ዘሕድረሉ ኣሎ። ካብ ኩሉ እቶም ኣሕዋተይ ሓደ ነገር ክነግረኩም ከዓ እቶም ሰልፍ ኮንፊደንስ ተጥፍኡ፣ ሰብ ጸሪፍና ወይ ሰብ ከምዚ ኢልና ትብሉ፣ በጃኹም ንሰብ ኣኽብሮ እምበር ኣይትፍርሐዮ። ኣብ ሓደ እግዚኣብሔር ጥራይ ተወከሉ። ኣብ ሓደ እግዚኣብሔር ጥራይ፣ ንሓደ እግዚኣብሔር ጥራይ ፍርሖ። ወላ ሓደ ይገብረካኒ ሰብ። ኮንፊደንስካ ሙሉእ ዕጠቅ በቃ፣ ወላ ሓደ። ጸሪፈካ ኣነ ንዓኻ ወላ ሓንቲ፣ እስኻ ንዓይ ጸሪፍካኒ ወላ ሓንቲ። መግለጺኻ ኢኻ ንዓይ ትነግረኒ። ስለዚ፣ ትዝጸርፈካ ሰብ ኢኹም ያ። ዓይነት፣ ኣጆኹም ኮንፊደንስ ግበሩ ማለት እዩ። ክትዘናግዑ ደሊኹም እተው። ዝጸረፈካ ብሰሓቕ ብፍቕሪ በቃ ለግሰሉ። ብኸምኡ ሰዓሮ። እቶም ሓደ ክልተ ከምዚ ኸማይ ወይ ከዓ ልክዕ ከምዚ ኸማይ ትጻረፉ ድዩ ተብሉ ከዓ ንግደፎ። ሰብ ነስተናዕቕ እንድሕር ሃሊና ንግደፎ። ሰብ ክቡር እዩ። ካብ ምስ መተ ኣይ ኣይ ዶ ስኢልካ ፈቐዱ ሸር ዶ ሸር ንባዕሉ ትርጉም የብሉን ይሕዋት። ንመን ኢኻ እሞ ክትጸርፍ? ነንሕድና ሓበሻ ኢና ኩልና ማለት እዩ። ክንፋቐር፣ ከምዚ ምሽ ኢሂን ሚሂን ክንበሃል እዩ ዘለና። ያ። እሞ ብፍላይ ኣብ ስደት ኩሉ ኣብ ኤውሮጳ ድዩ ገለ መለ ናይ መን ምውርርሽን? ብሓፈሻ፣ ሓፈሻዊ ብፍላይ ከዓ ሓበሻ ኤርትራዊ ናይ ኤርትራውያን ከዓ ከምዚ ኢኹም ማለት እዩ። ትበኣሱ። ከምዚ ትበኣሱ። ኣብ ክለብ መጺኡ ከምዚ ኢኹም ትበኣሱ። ምስ መን? ነንሕድካ ወሸለ ምስ ሓበሻ ተራኺብካስ በቃ ስደት ስለ ዝኾነ ክንትፋቐር ኣብታ ዘላትካ ሓንቲ መዓልቲ ክለብ ኣራኺባትካ ክንትፋቐር ገለስ ንበኣስ። ስለምንታይ? እሞ ኸዓ ጽባሕ ንግሆ ንትጠዓስ። ያ። ክለብ እኮ ትኸይድ ኢኻ፣ ክትዘናጋዕ ኢልካ ኢኻ ትኸይድ ዘለኻ እምበር ክትበኣስ ኢልካ ኣይኮንካን። ከነስተብህለሉ ዘለና ማለት እዩ። ድሕር ሽዑ ብዙሕ ኣብዚ መቕጻዕቲ ወረቐትና መጺእካ። ስለምንታይ ንጽይቕ? እሞ ምስ ሓውኻ ኸዓ ባእሲ። ሽዑ መሊስካ ስትረስ ትገብር። ራዮ፣ እወ፣ ኣብዚ ወረቐትካ ምስ ተባላሸወትካ ጭንቀት ትገብር፣ ጭንቀት ኣብ ትገብር። ዘይተደለየ ትወድቕ ማለት እዩ። ስለዚ ስለምንታይ እዚ ባዕልና ነምጽኦ እዩ። ያ። ኩሉ ግዜስ እዚ ዘለና ኩልና ክንገድፎ ኣለና። ኣብ ምንታይ ዓይነት ህይወት ገለስ ኩሉ ንዕዘቦ ኣለና። ጭንቀት በዚሑ፣ ሞት በዚሑ። እሞ ኸዓ ኣብ ስደት፣ ኣብ ዓድና ተትኸውን ምስ ስድራና ስለ ዝነበርና ጸገም ዘለዎ ኣይኮነን። ኣብዚ ግን ተደርቢኻ ገለ መለ መን እዩ ክስታይ ክገብረካ? ኩልና ኢሂን ምሂን ሓወይ ሓፍተይ ተተባሂልና ጥራይ ኢና ንሓልፎ ዘለና ክንክእል ነዚ ግዜ። ኩልና በጃኹም ምሻሉ እዚ ኩነታት ንሪኦ ኣለና። ኣብ ሕማቕ ግዜ ኢና በጺሕና ዘለና። እዚ ድማ ባዕልና ክንኣልዮ ባዕልና ክንእርዮ ዘለና ጉዳይ እዩ። ኩልና ናይ ተዛረብና ኣይኮነ፣ ንሕና ንባዕልና ብተግባር ከነውዕሎ ኣለና። ኩሉ ሰብ ኣብ ማስ ሜድያ ወፂኡ ከምዚ ኢልና ኣይንበኣስ ንፋቐር ኩልና ንብል ኢና፣ ግን ኣብ ተግባር ክውዕል ኣለዎ። ስለምንታይ ሓደ ሰብ መይቱ ሰለስተ መዓልቲ ኣርባዕተ መዓልቲ ኣዋዕዋዕ ኣዋዕዋዕ ኣቢልካ ስለምንታይ ይርሳዕ? በጃኹም ንፋቐር፣ ሞት በዚሑ ገለ ስለምንታይ ንብል? ክቕጽል ኣለዎ። ኣብ ተግባር ክንርእዮ ኣለና እምበር ናይ ብኣፍና ናይ ተፋቐርና ክስቶ ሓወይ መይቱ ወይ እቲ ሰብ ምስ መተ ሸር ገለ መለ ስለምንታይ? ክስቶ ሓፍተይ እንድያ መይታ፣ ናታ ቪድዮ ሸር ኢልካያ ዘይትፈልጥ፣ ናታ ስእሊ ሸር ኢልካያ ዘይትፈልጥ ምስ መተት ኦኬ። ግን እዛ ሰብ እዚኣ ኣብቲ ግዜ ጭንቀታ ኣብቲ ግዜ ሕማቕ ዝነበረሉ ግን ማንም ሰብ ክስታይ ኣይገብራን ነይሩ፣ ተስፋ ሂባን ነይሩ። ምስ መተትሲ ኣበይ ክትሪኦ ሰብ? ክስቶ ሓፍተይ ከምዚ ዳመይታ ኢልካ ብናታ ደርፊ ጌርካ ደኒንካ ስእሊ ገለ መለ እንታይ ኣምፅኦ? ገና ከሎ ባዕልና ዘይንኣልዮም ወይ ዘይንኣልዮም ምስ መተ ሰብ ወላ ሓንቲ ኣይዓብሰሉን እዩ። ካብ እዚ ኩሉ ግዜ ምሽ ንሪኦ ብዝኾነ ዋላ ብደርፍታት ተኣትዎ ገለ እኳ እዚ ኩሉ ግዜ እንድዩ ናይ ጭንቀት ዝእቱ እዚ ሰብ እዚ ከዓ ንብል። ከምዚ ክንርኢ ከለና ክንሓቶ ግበኣና። ዳሕራይ ምስ መተ ግን ለካ ናይ ጭንቀት ገለ እቱ ነይሩ ገለ ንብል። ሽዑ ነቲ ናቱ ቅድሚ ግን ተወሳኺ ወይ ነቲ ተደንቂና ኢና ደርፍታት ንሓምዮ ነርና። ቅድሚ ግን እዚ ሰብ እዚ ስኢሉ ናይቲ ከምዚ ናይ ጭንቀት ጥራይ እዩ እዚ ሰብ እዚ ንብል። ምስ መተ ግን ኣታ እዚ ሕማቕ ሓሳብ ነይርዎ እዩ ከምዚ ኢልና ክስታይ ትብል። እንታይ ክዓብሰሉ ምስ መተ? ወይ እንታይ ክዓብሰላ ምስ መተት እታ ጓል? ነቲ ፋሚሊ ወይ ነቶም ኣሕዋት ኢኻ መሊስካ 10 ግዜ ሸር እንድሕር ትብሎ ኮይንካ ንዖም ኢኻ ተዘኻኽሮም ዘለኻ፣ ቁስሎም ንጎድኦም ኣለና። 10 ግዜ ሸር ክንገብሮ ከለና ቁስሎም ወይ እውን ዘይሰምዐ ክጸንሕ ይኽእል። እዋ። ሓዘን ናይ ሰብ ድዩ ወይ ናይ ዝኾነ ነገር ሃንደበት ይኾኖ። ብዙሕ ሞት ከቢድ እዩ፣ ቀሊል ኣይኮነን። ብዙሓት ሰባት ኣለና ናይ ሓደ ሞት ሰሚዕና ጠፊኡ ተባሂሉ ሸር ዘይተባህለ ወይ ከዓ ሓሚሙ ከምዚ ንሓግዝ ተባሂሉ ሸር ዘይተባህለ ምስ ጠፍአ ሸርን ገለን ልቡ ነጥፍአሉ። ወይ ምስ ሞተ። ወላ ሓንቲ። ጠፊኡ ከሎ ክንድዚ ሸር ኣይበሃልኒ፣ ሓሚሙ ከሎ ሓደ ሰብ ክንድዚ ሸር ኣይበሃልኒ። ሓደ ሰብ ሓሚሙ ከምዚ ንሓግዞ ተባሂሉ ክንድኡ ሰብ ሸር ኣይብሎን። ሓደ ሰብ መይቱ ምስ ተፈለየና ግን እንታይ ክዓብሰሉ? ሸር ተባሂሉ እንታይ ኣበይ ሪኦ ኣሎ? ኣብቲ ኣብ ጎኑ ክንኮኖ፣ ኣብቲ ሓዊ ወይ ሓፍቲ ክንኮኖ ዝግበኣና እንታይ ዝበሃል ዘይሓገዝናዮ ኣብ ጎኑ ዘይኮና ዋላ ሓንቲ ትርጉም የብልና። ኦኬ፣ ብኾነ ነገር ተዘክሮ ግጥሚ ዓይነት መሳሊ ድዩ ወይ ገለ ክተቕርበሉ ናይ ዝኽሪ መሳሊ ኦኬ፣ ደሓን እዩ፣ ጽቡቅ እዩ፣ ጸገም የብሉን። ግን 10 ግዜ ከምዚ ነይሩ ምስኪናይ ዶ ገለ እንዳበልካ 10 ግዜ ሸር ግን ትርጉም የብሉን ኣሕዋት። ገና ብህይወት ኮለና ንተሓጋገዝ። ካብ ንዓይነትን ዝሓለፈ ቪድዮታተይ እንዳምጻኻ ሸር ትብለኒ ምስ መትኩ ከለኹ ሸር በለኒ። ሓግዘኒ ከለኹ። ጸገሙ ናይቲ ሰብ ክንፈልጥ ንጓየ። እንታይ ኮይና እዛ ጓል እዚኣ? እንታይ ኮይኑ እዚ? ክንብል ኣለና ኩልና ማለት እዩ። እዚ ግዜ ብጣዕሚ ሕማቕ ዘሎ። እዚ ናይ ሕማመይ እንዲ፣ እንታይ እዩ ናይ ሕማመይ? እንታይ እዩ፣ እንታይ ይበሃል? ብፍላይ እቶም ዓበይቲ ኸ፣ ዓበይቲ ሰባት፣ ዓበይቲ ኣለኹም ኣብዚ ዓዲ ኣብ ነዊሕ ዝገበርኩም። ነዊሕ ዝገበርኩም፣ ብዕድመ እውን ዓበይቲ፣ ፈላጣት፣ ምሁራት፣ መፂኦም ብዙሓት እዞም ኣለኹም። ናይ ሎሚ ቆልዑ፣ እዞም ናይ ሎሚ ዝተሰደዱ እንዲዮም ፀይቆሞ ነዚ ነዚ ግዜ ዶ፣ ነዚ ኤውሮጳ፣ ነዚ ሕግታት ነዚ ገለ። ሕግታት ቀይሮሞ። ፈቲ ኣይኮነን። መፂኡ እዚ፣ ኦኬ፣ ብሊብያ ብሰሃራ ትመፅእ። ክንደይ ኣብ ኤርትራ ክንደይ ገንዘብ ከፊለናልካ፣ ኣብዚ ምስ መጻኻ ኩሉ ከም ትደልዮ ዘይምጸንሓካ፣ ወይ ነዴኻ ከምቲ ዘምጻትልካ ሰዲ ክትመልሰላ ትደሊ። ኩሉ ግን እቲ ኩነታት ግን ምሽ ከም ካልእ ኮይኑ ዝጸንሓካ። ካልእ ስለ ዝጸንሓካ፣ እንታይ ክገብር? ንስድራይ ካበይ ኣምጺአ ክሕግዞም ኢልካ ኣብ ዘይተደልየ ጭንቀት ትኣቱ። እቲ ኣብዚ ዘለዉ ዓበይቲ ግን ብፍላይ ኣይርድኦምን። እዞም ናይ ሎም ተወለዶኛታት ተጸይቖም እዮም ዶ ገለ ኢልካ ናይ ሕማመይ እዚኦም ገለ ናይ ሰብ ጸገም ስንፍለጥ ቅድም። እቲ ሰብ ከመይ ኢሉ ከምኡ ኮይኑ? እቲ ሰብ ብኸመይ ካብ ምንታይ ተበጊሱ ናይ መስተ ኮይኑ? እንታይ ስለ ዘጨንቖ? ኣብ ጎኑ ኮንካ እቲ ናቱ ጸገም ምስ ነገረካ ክትፈትሓሉ ኣለካ ኩሉ ግዜ። ስለዚ ክትፈትሓሉ ትፍትን እምበር ከተኽፍኦ ኢልካ ኣይኮንካን። ክትቅይሮ እቲ ከቢድ ነገራትሲ ፎኩስ ነገር ምዃኑ ቀስ ጌርካ እናረዳእካ ኣብ ጎኑ ኮንካ ብሰንኪ ኮንካ ንትቕይሮ ንሓደ ሰብ ትሕግዞ። ተስፋ ምስ ትህቦ እዩ እቲ ሰብ ከዓኒ ቀስ ገይሩ ከምዚ ሞራል ክገብር ዝፍትን። እቲ ሕቶ እንደ ያ፣ በጃኹም እቶም ዓበይቲ ነዊሕ ኣብ ዝገበርኩም፣ እቶም ብዕድመ ኣያታትና ኣቦታትና ዝኾንኩም ብፍልጠት ይኹን ገለ ውፁ። ኣብ ማስ ሜድያ ጥራይ እውን ኣይኮነን። ውፃእ ከድካ ኣብ ዝኾነ ባኖፍ ዲኺ ረኺብካ፣ ኣብ ገለ ዲ ረኺብካ፣ ካብ ተስተናዕቆ፣ ክላ እዞም ናይ ሎሚ ወለዶ ወይ ከዓ ክላ እዚ ናይ ሕማመይ እንዲ ገለ ካብ ትብሎ፣ ኣብ ባኖፍ ዲ ተደርቢ ሪኻዮ፣ ሓግዞ። ከምዚ ማም ዝበለቶ ገንዘብ ጥራይ ኣይኮነን ንሓደ ሰብ ዘብሎ። ተስፋ፣ ሞራል፣ ኣጆኻ እባ፣ ከምቲ ዓንቶይ ዝበለቶ ካብ ክንዲ ዳውን ትገብሮ ጽባቐ እዩ ትገልጾ እባ። ከምዚ ኮለኻ ንስኻ ምስ ዓይነ ብርካ ምስ ገለ ማራ ኢኻ ሽኮር ገለ ኢልካ ክተልዕሎ ክትክእል ኣለካ። ስለዚ እቲ ሲስተም ንባዕሉ ሓግዙና፣ ነንሕድና ንተሓጋገዝ። እቲ ሓደ እዚኣ ቁሩብ ነዊሕ ዝገበረ ነቲ ሓደ ይሓግዞ። ነንሕድናስ እቲ ሲስተማት ንእተዎ። እዞም ኣዕራብ ረኣይዎም። ኣብ ሓንቲ እንዳ ሻሂ ወይ ኣብ ሓንቲ ገለ እንድሕር ሓደ ዝሰርሕ ሃልዩ ብምሉኦም ኣዕራብ ኣምፂኦም ኣሎና፣ ብምሉኦም ኣዕርኽቱ። ሓበሻ ንሕና ግን ከምኡ ኣይኮናን። እኳ ደኣ ነቲ ናቱ ክነውድቖ ሒኹ ንብል። ቀዲምኒ ኢልካ፣ ገለ ያ። ኢልካ። ኣብ ክንዲ ምስኡ ክተብል ትፅዕር፣ ኣብ ክንዲ ክተምፀዎ፣ ከይቀድመኒ ኢልካ ክተእትዎ ንዑ ዘይትደሊ። ስለዚ በጃኹም ኣሕዋት፣ ማለት ንሕና ፈሊጥና ኣይኮና፣ ቁሩብ ንዓና ተኸታተልቲ ስለ ዘለውና ኢና ንሕና ኣብዚኣ መፂና ንዛረብ ዘለና። እቲ ሓደ ከዓ ከምኡ ኢሉ ኢሂን ምሂን ክበሃል ስለ ንደሊ። ንሕና በቲ ዓቕምና ኢና ንእሽተይ ንዛረብ ዘለና፣ ያ። ካብ ሰብ ፈሊጥና ኣይኮና ወይ ገለ ማለት እዩ። ስለዚ ከምዚ ክነዓዓቕ የብልናን። እዞም ዓዲ ሲ ንኣብነት ንሓደ ንእሽተይ ቆልዓ ጽን ኢሎም ይሰምዕዎ። ልክዕ ብኩሉ ነገር ንሶም፣ ልዕሊኡ ክላስ ኣለዎም፣ ልዕሊኡ ዝኾነ ነገር። ግን ትሮድስተን ጽን ኢሎም ይሰምዕዎ ነቲ ቆልዓ። ያ። ሓሳባቱ ይሰምዕዎ፣ ሓሳባቱ ሰሚዖም ከዓ ክእረም ዘለዎ ይእርምዎ ቀስ ገይሮም። ስለዚ ኩላና እቶም፣ ከምዚ ናህና ቻነላት ዘለኩም፣ ካብ ስኢልኩም፣ ሰብ መይቱ ኢልካ ሸር ገለ ትብሉ፣ በጃኹም፣ ብዙሓት ኣለኹም ንፉዓት። ከምዚ ጌርኩም ሓሳባት እንዳካፈልኩም ንሰብ፣ ጽቡቕ ትሕግዙ እዋ፣ ብዙሓት ንሰብ ኣለኹም። ናይ ሓንጎል ኣጆኹም እዞም ከምዚ ሰባት ኣለዉ። ቀጽልዎ። እቶም፣ ሞራል ትህቡኒ ሰባት፣ እቶም ካልኦት ከዓ በጃኹም ምሻሎ፣ ብዙሕ ተኸታታሊ፣ ክህልወኩም ስለ ዝኽእል ፍልጠት ጥራይ ኣኻሊ ኣይኮነን። ወይ እውን ኣነ ብሓፂሩ ብዙሓት ኣለዉ ፍልጠት ዘለዎም ግን ተኸታታሊ ዘይብሎም ሰባት ኣለዉ። ሕጂ እቲ ተኸታታሊ ዘለዎም፣ እቶም ፍልጠት ዘለኩም ከዓ ነቶም ተኸታታሊ ሰብ ዘለዎም ወይ ኣብ ናቶም ቻነል እንዳመፃኹም ድዩ ሰብ ነማዕብሎ፣ ነቲ ሰብና፣ ነቲ ሕብረተሰብና ንቕድሚት ነሰጉሞ። ካብ ኣብ ምሕማይ ኣብ ገለ ግዜና ነጥፍኦ በጃኹም። ኮለና ብህይወት ሸር ንበሃሃል ካብ ምስመትና። ምዝንጋዕ ጽቡቕ እዩ። ፓርቲ ዝኣቱ ሓደ ሰብ ክዘናጋዕ እዩ። ሓደ ሰብ መስተ ዝሰቲ ክዘናጋዕ እዩ። ግን ንሕና ካባይ ኣትሒዝካ ግን ንመስተ ክንበኣሰሉ ኢልና ነብሎ፣ ንሰትዮ። ወይ ከዓ ናብ ሓደ ፓርቲ ረጊፅኒ ኢልካ ክትረጋገፅ ኢኻ እምበር እንታይ ደኣ ፓርቲ እንድዩ። ግን ፈቲና ኣይኮና፣ እቶም ዓበይቲ ኣሕዋትና እውን ኣብዚኣ ክትርድኡልና ብዙሕ ጭንቀት ኣለና፣ ከምቲ ማም ዝበለቶ ኣብ ርእስና። ብሊብያን ብገለን ኢና መፂና። በዚ ናይ ኣዴና ድዩ ናይ ኣቦና ድዩ እቲ ዕዳ ክንከፍል ንደሊ። በዚ፣ ሕጊ ናይዚ እንታይ እዩ ዝበሃል ክነማልእ ንደሊ። በቲ ሓደ ሓውና ክነውፅኦ ንደሊ፣ ኣብ ገለ ተደርቢ ወይ ገለ። ብዙሕ ኣብ ርእስና ዘሎ። ከምቲ ማም ዝበለቶ ብሽም ክዳንና ናይ ዘፃዕደና ወይ ከዓ ማርክ ተኸዲኑ ኢልካ ሰብ ብኸምኡ ክትመዝኖ ኣይትኽእልን ኢኻ። ውሽጡ እንታይ ሒዙ ኣሎ ግን ክትፈልጦ ኣለካ። በጃኹም ሓደራ ክንብል ንደሊ እዚኣ ማለት እዩ። ነንሕድና ኢሂን ምሂን ንበሃሃል፣ ሰብ ኣይነስተናዕቕ። ሓደ ሰብ ኣብ ድኾነ ማስ ሜድያ ድዩ ናይ ጭንቀት ድዩ ወይ ከዓ ከምዚ ድኾነ ሙዚቃ ናይ ጭንቀት ገለ ከእቱ ምስ ትሪእዎ በጃኹም እንታይ ጸገምካ ደሓን ዲኻ ደው ኢልና ኣብ ኮመንት ገለ ከማን ዘይኮንስ ደው ኢልና ያ፣ ንሪኦ ብውሽጢ ኢና። ንጽሓፈሉ። ብዙሕ ንዕዘብ ኣለና። ኣብ ገለ ኮመንት ጥራይ ዘይኮንስ ኣብ ገለ ተደርቢ እንድሕር ርኢና ወይ ኣብ ባኖፍ ድዩ ኣብ ገለ ብዙሓት ኣለዉ ስትረስ ዝገበሩ ዝተጨነቑ ናይ መስተ ጥራይ ኮይኖም ኮፍ ኣቢልና ንዘራረቦም ካብ ንንዕቖም ካብ ረጊፅናዮም ንኸይድ። እዚ ናይ ሕማመይ ገለ ኢልካ ምንዓቕ ንግደፎ። በጃኹም ኣሕዋት። እዚ ላይፍ ብዙሕ እዩ ዝኣቱ ነይሩ ገለ ትብል። እሱ ተጠፊኡ እንተኮይኑ ጠፊኡ ትብል ክትብል ኣለካ። ገለ ነገር ኮይኑ ኣሎ ማለት እዩ ኢልካ ደሃዮ ክትገብር ኣለካ። ካብዚ 24 ሰዓት ላይፍ እዩ ዝውዕል እዚኣ ከምዚ ትብል ተጠፊኦም ድዩ ገለ ነገር ከእትዉ ጥቕስታት ድዩ ገለ ነገራት ምሽ ሕማቕ ነገር ትዕዘብ ኢኻ። ያ። ኣብ ናቶም ዘእትውዎ ገለ ተሓቶ ደሓን ዲኻ ዝሓወይ ደሓን ዲኺ ዝሓፍተይ ንብል። ካልኣይ ድማ ይቕረ ክንበሃሃል ኣለና። ብራቮ፣ ያ። ስለምንታይ ኢና ዊን ጾም ዊን ሓድሽ ዓመት ክኸውን ከሎ ጥራይ ያ። ዝጎደልኩም ተሃልዩ ይቕሬታ ሓፍተይ ዊን ብዙሕ ነገር ንብል። ኩሉ ግዜ ንሓደ ሰብ ተበዲልናዮ ከይወዓልና ከይሓደርና ከማን ሽዑ ንሽዑ ይቕረ ክንበሃል ኣለና። ያ። ኩልና ግን ወይ ናብ ጾም ወይ ናብ ሓድሽ ዓመት ጥራይ ይቕረ ሓድሽ ንበሃል። ዓመት ስለምንታይ ንጽበ። እሱ ሓድሽ ዓመት እኮ ዕለት ጥራይ ትቕየር። እታ 2000 ገለን ከዓ ትቕየር፣ እታ ዓመተ ምህረት ጥራይ ትቕየር እምበር ወላ ሓደ ዝቕየር ነገር የለን። ገሊኡ ሰብ ኣነ ትመጽእ ዘላ ዓመት ህይወተይ ክቕይር እየ፣ ከምዚ ወልፊ ክገድፎ እየ፣ ገለ ገለ ትብል። ስለምንታይ ሽዓ ከ ዘይትገድፋ? ከምኡ ሓሳብ ተሃልያትካ ስለምንታይ ዘይትገድፋ? መዓልታዊስ ሓድሽ፣ ናህናስ ሓድሽ ህይወት፣ ሓድሽ ሰባት ክንከውን ኣለና ከማን። ሎማዓንቲ ካልኦት ሰባትና ጽባሕ እንታይ ሒዛ ሃለዋ ጽባሕ ምስጢር እያ፣ ኣይንፈልጥን። ንፈልጣ ነገር የብልናን፣ ያ። ሓቂ፣ ንሕና እውን ሕጂ ኪድና እንታይ የጓንፈና ኣይንፈልጥን ኢና። ኩሉ ግዜ ማለት እዩ። ሕጅስ ግድን ኣብ ጾም ኣብ ሓድሽ ዓመት ጥራይ ኣይኮነን ንሰብ ይቕሬታ ትብሎ ወይ ናትካ ህይወት ንቕይረሉ፣ ኩልና ህይወትና ንቕይረሉ። ኩሉ ግዜ ህይወትና ክንቅይረሉ፣ መዓልቲ መዓልቲ ክንቅይር፣ ኣብ ሰዓት ሰዓት ከማን ክንቅይራ ንኽእል ኢና። ያ። ኣነ ንዳር ተበዲለ ሸዓን ሸዓን ይቕረ ክብሎ ኣለኒ። ንምንታይ እየ ንዓመታ ተጸብየስ ኣይተሓዘለይ ዝበደልኩኻ ናይ ሓድሽ ዓመት ገይረ ትብሎ? እንታይ ያ። እዚ ናይ ትሑታት ኣተሓሳስባት ኢና ንሓስብ ዘለና። ሕጂ እዚ ኸዓ ክንገድፎ ኣለና። ኩሉ ግዜ ዝበደልናዮም ሰባት ኣለና። እቲ ግዜ በዓል ራእዩ ሕማቕ ኢና ዘለና። ካብ ግዜ እቲ ሓጻር። ዝበደልካዮ ምስ መተ ዋይ ከምዚ ገለ ንብል፣ ኩሉ ግዜ ይቕረ ክንበሃል ኣለና፣ ክንፋቐር ኣለና ነንሕድና ማለት እዩ። ምስ ስድራ ቤትና ድዩ፣ ምስ ኣሕዋትና ድዩ፣ ምስ ጎረባብትና ድዩ፣ ምስ መሓዙትና፣ ኣሕዋትና፣ ምስ ኩሉ ሰብ ማለት እዩ። ነንሕድና ተዘይተፋቒርናስ እንታይ ደኣ ትርጉሙ ህይወት? ያ፣ በዛ ኣጋጣሚ እዚኣ ከማን ነንሕድና የሕዋት ድዩ፣ ምስ ዓርክና ድዩ፣ ምስ መሓዛና ድዩ፣ ዋላ እውን ምስ ኣቦና፣ ምስ ኣዴና ወይ ከዓ ምስ ደቅና ኣለኹም ወለዲ፣ ዋላ ምስ ደቅኹም ተባኢስኩም ስቕ ኢልኩም ትኸዱ፣ ክሳብ ሕጂ ስቕ ኢልኩም ትጓዓዙ ሰባት ኣለኹም፣ ነዊሕ ግዜ ገለ። ሕጂ ንተዓረቕ፣ ጽቡቕ ኣይኮነን። ማለት እዛ ህይወት እዚኣስ ንሪኣ ኣለና። ኩሉ ሰብ ይኸይድ ኣሎ፣ በቃ ኣለኹ እንዳበለ ስቕ ኢሉ ይኸይድ ኣሎ። ብፍቕሪ ነታ ዘለናያ ንእሽተይ ሓጻር ግዜ ግን ነስተማቕራ። በዛ ኣጋጣሚ እዚኣ ይቕረ ተባሂልካ፣ ሓድሽ ህይወት፣ ዝሓለፈ ሓሊፉ እዩ። ሓድሽ ህይወት ምጅማር እቲ ዝጸበቕ፣ እቲ ዝሓሸ። ስለዚ ከምዚ ማም ዝበለቶ ይቕረ በሃልቲ ንኹን፣ ሓዳጋት ንኹን። ንነብስኻ ኢኻ ንስኻ ይቕረ ትብል፣ ንነብስኻ ኢኻ ሓዳግ ትኾን፣ ንዓኻ ንኽሕሸካ ጾር ኢኻ ተራግፍ ዘለኻ። ስለዚ ፈቃራት ንኹን በቃ፣ ንሕና በቃ እታ መልእኽቲ በቃ ንተሓቆፍ ኩላህና፣ ሓደሽቲ ሰባት ንኹን። ንሕናሲ ስምና መሪር ኣይኹን። ነንሕድና ንተሓጋገዝ። ግደፎም እዞም ኣብ ማስ ሜዳ ዝወፁ ዝዘናግዑ ከዓ ግደፎም በጃኹም። በዛ ኣጋጣሚ እዚ ኣነ ከም ፍናን ብፍላይ ክብላ ዝደሊ ጸቕጠላ ማለት እዩ። እዚ ሰብ እዚ ኩሉ ካባይ ኣትሒዝካ ብምሉኡ ስትረስ ኣለዎ። ጭንቀት ኣለዎ። ናይ ገዛ ርእሱ እንታይ ይበሃል ኣለዎ። ግደፎ ይዘናጋዕ። ይውፃእ። ቲክቶክ ኣቲኻ ላይፍ ኣቲኻ ኢልኩም ኣይትረብሾ ንሰብ። ኣብ ናቱ ህይወት ኣይትእተዉ። ኣብ ናይ ሓደ ሰብ ህይወት ኣይትእተዉ። እንተ ደሊኻ ንስኻ ካብ ንዑ ምኽፋእ ከምኡ ትፈቱ እንተኾንካ እንታይ ክገብር ኣለኒ? ከመይ ኢለ? ንኣብነት ዩቱብ ሕጂ ያ። ሓደ ሰብ ከተውፅእ ተደሊኻ ንሓደ ሰብ ትሕብሮ፣ ናትካ መደብ ሒዝካ ትመፅእ። ካብ ያ። ናይ ሰብ እንታይ እዮም እዚኦም ገለ መለ እዚኣ እንታይ እያ ገለ ትብል። እስኻ ናትካ ኣካውንት ኣውፂኻ ድሌትካ ያ። ክትሰርሕ ትኽእል። ክሕግዘኩም ከማን ይኽእል እየ። በዚ ኣጋጣሚ እዚ ዝኾነ ዩቱብ ክኸፍት ዝደሊ ዓቕሚ ዘለዎ፣ ዝኾነ ሓሳባት ዘሎ ዓቕሚ ኣለካ ድዩ? ክፈት፣ ክሕግዘካ ይኽእል እየ። ኣነ ከም ፍናን ክሕግዘኩም ይኽእል እየ። ሓሳባት ማለት እዩ፣ እቲ ዓቕሚ። ያ፣ እቲ ሓሳባት ማለት እዩ። እታ ዝዓቕሚ እየ ከማን ዝብል ዘለኹ። ዝኾነ ሰብ ኣነ ካብ ማሚ ይመሃር፣ ግን ያ፣ ኣነ ከዓ ነታ ዘላትኒ ከዓ ንኻልእ ሰብ። ከምዚ እንድሕር ኮይና ኢና ኩላህና ከማን ክንምዕብል ንኽእል። ብነብስና ግን መብዛሕትና ሓበሻ ግን፣ ነታ ኣነ ዝፈልጣ፣ ከፍልጥ ኣይደልን እየ። ከይቀድመኒ ንብል ኣይኮነን። እስኻ ናትካ ጽባቐ ኣለካ፣ እቲ ሓደ ናቱ ጽባቐ ኣለዎ። ያ፣ ሓደ ዓመት ማሚ ናታ ጽባቐ ኣለዎ፣ ኣነ ናተይ ጽባቐ ኣለኒ። ሓደ እንታይ ዝበሃል የለን። እንጀሩ ኣለዎ ከዓ ሰብ፣ ብዓይኒ እንጀራ እንድሕር ጠሚትካዮ ከዓ። ከምዚ ቡዳታት ኣይንኾን፣ ሓሳዳት ኣይንኾን፣ ጽቡቕ ኣይኮነን ብእውነት። ኣይማዕብለናን፣ ኩላህና ተታሒዝና ኢና ንጠፍእ። ከምዛ ማም ዝበለትኩም ብዝኾነ ብዛዕባ ናይ ዩቱብ ገለ እታ ዝፈልጣ እታ ዝኽእላ ዘበለ ክሕግዘኩም ይኽእል እየ። ኣብ ናይ ማሚ ኢንስታግራም፣ ጸሓፉላ፣ ንሳ እውን ከምኡ ማለት እዩ፣ ክንሕግዘኩም ንኽእል ኢና። ሳሪተይ ሱዘ ኢልኩም፣ ናተይ ከዓ ባንቲኖ ልበ ኢልኩም። በዚ ምጹና ጸሓፉልና፣ ጸገም ዘለኩም ተዓቕምና። እስኻ ጥራይ ሓሳብ ይሃልኻ፣ ክእለት ይሃልኻ። ክእለትን ሓሳብን እንድሕር ሃሊካ ሽግር ዘሎ ኣይኮነን። ቢትሽን ነዞም ከምኡ እውን ኣብ ቲክቶክ ዝዘናግዑ፣ ኣብ ኢንስታግራም ዝዘናግዑ ሰባት ግደፎም፣ በጃኹም፣ በጃኹም፣ ብእውነት ንግደፎም፣ ኩላህና ንግደፎም። በቃ ኣይንረብሾም። በርከስ ከምቲ ዓንቶይ ዝበለቶ ያ ትርፊ ግዜ እያ። ኮፍ ኢለ በይነይ ኣነ እንታይ ክገብር? ገለ ኣሎ ሰበይቲ ዘይብሉ ሲንግል ገለ ምስ መን ደኣ ኣነስ ኦኬ ዋላ ተዘይኣተኹ ምስ ማም ክዘናጋዕ እኽእል እየ። እሳ እውን ከምኡ ምሳይ። እቲ ሲንግል ዝኾነ ኸ፣ እቲ ምስ ስድርኡ ዘየለ ኸ ምስ መን እዩ ክዘናጋዕ? ላይፍ ኣትዩ ግን እንተስ ተደዋዊሉ ድዩ ምስ መሓዝኡ ድዩ ምስ ገለ ኣብኡ ዝላለዮም ድዩ? ማስ ሜድያ ብዙሕ ነገር እዩ። በዛ ኣጋጣሚ እዚኣ ንሕና ኣብዚኣ ተዘይንቐርብ ኣይምፈለጥኩምናን። ንሕና እውን ብዙሓት ኣብዚ መሓዙት ዝገበርናዮም ብዙሓት ፋሚልና ከም ልክዕ ከም ስድራና ዝረኣናዮም ብዙሓት እዮም። ሳላ እዛ ማስ ሜድያ ማለት እዩ። ተመስገን ፈጣሪ። ምስ ብዙሓት ሰባት ምስ ብዙሓት፣ ብዙሕ ከሲብና። ሰባት ትረክብ። ያ። ይህን ይህን ትበሃል ማለት እቲ ናትካ ጌጋ ይነግሩኻ፣ ከምኡ እውን ያ። ከምኡ ማለት እዩ። ብዙሕ ናቶም ፍልጠት ንስኻ ትኸስብ ካባኻ ገለ ነገር ብዙሕ ማለት እዩ። ስለዚ በጃኹም ግደፎም፣ ይዘናግዑ፣ ግደፎም፣ በጃኹም ግደፎም። እቶም ዓበይቲ ሰባት ከዓ ኣይትንዓቑና፣ እቶም ኣቦታትና ማለት እዩ፣ ኣያታትና ኣብዚ ነዊሕ ዝገበርኩም ናይ ሕማመይ ዶ እዚ ከምዚ ዶ ናይ መስተ ኮይኑ ኢልኩም ኣይትንዓቑና። ፈቲና ኣይኮናን። በዚ ኣጋጣሚ እዚ እቶም ናይ ጭንቀት ትሰምዑ ከዓ በጃኹም ጽቡቕ ኣይኮን፣ ናብ ሕማቕ እዩ ዝመርሐካ። ድሕሪ ስትረስ ገለ ሃልዩካ ምስ ናብ መሓዛኻ መሓዛኻ ደውል። ኺድ፣ ናብ መሓዛኻ ደውል። ኣለዉ ብዙሓት ፈላጣት ወይ ክኢላ ናይ ኣስተምህሮ ኣለዉ። ብዙሓት ነገር ማለት እዩ። ብዙሕ ነገር ኣለዉ። ድሕሪ ናይ ጭንቀት ጥራይ ትሰምዕ ኮንካ ግን መሊሱ ስትረስ ዝገብረልካ። ብፍላይ ኣብ መስተ ኮይንካ ከምዚ ናይ ትዝታታት ገለ ብዙሕ ጽቡቕ ኣይኮነን። ተዘይ ኣዘውተርናዮ ይሓይሽ ይብል ኣነ። ያ፣ ብዝኾነ ግን ከምዚ ይመስል ማለት እዩ። ደይ ምሻሎ ነንሕድናስ በቃ ንፋቐር። በቃ ሳ ብህይወት ንፋቐር። ኮለና ሸር ንበሃል። ኣብ ምንታይ ኩነታት፣ ኣብ ምንታይ ግዜ በፂሕና ኣለናስ ንሪኦ ኣለና። ያ። ኩሉ ሰብ ተጨኒቑ ነብሱ የጥፍእ፣ ይፅለል፣ ከምኡ ኩሉ ነገር ማለት ናይ መስተ ናይ ገለ ይኸውን። ያ። ማለት ኣብ ዘይተለየ ላዕሊ ወልፊ ኸይድ ማለት እዩ። እዚ ሕጂ ክንፋቐርን ነንሕድና ኢህን ሚህን ሓዊ ሓፍቲ ክንከውን ኣለና። ነቲ ሕማቕ ንሪኦ ሰባት ማለት እዩ ኣብ ጎኑ ክንከውን ኣለና። ያ። እቶም ኣብ ከምኡ ዘለና ከዓ ተረዲእና ክኸውን ያ፣ ብዝያዳ በቃ። ድማ ኣብ ግብሪ ከነውዕሎ ኣለና። ኩላህና ብኣፍና ናይ ካባና ዘለና ጀሚርካ ኣይኮነሲ ማለት እዩ። ኣብዛ ወርሒ እዚኣ ጥራይስ ብዙሕ ነገራት ትርኢና ኣለና። ብዙሕ፣ ብዙሕ። ብዙሕ ማለት እዩ። ዓለም ስትናወፅ እያ ዘላ፣ በቃ። ዘረባ ተተረጋገመ ትርጉም የብሉን። ያ። ግን በቃ ነንሕድና በቃ፣ ክስታይ ንኹን፣ ንፋቐር። ንሰብ ያ። ሓቦ ተስፋ ጥራይ ንሃቦ። እሱ ያ። እዩ ዘንብሮ ንሰብ ማለት እዩ። ያ። ካብ ማራ ባይታ ወዲቐ ዝነበረስ ከተልዕሎ ትኽእል ኢኻ። ብሓቦ ያ። ተስፋ ማለት እዩ። ከምቲ ዝበሎ ዳድ ናቱ ጽባቐስ ዳርኣኻ ድዩ ዳነገርካ ድዩ ተስፋ ይገብር ማለት እዩ። እዚ ህይወት ሓጻር እያ። ነዛ ዘላትና ኢንጆይ ንግበራ፣ ንዘናግዐላ። ፈቃራት ንኹን። በዛ ኣጋጣሚ እዚኣ ብጣዕሚ ኢና ንፈትወኩም፣ ብጣዕሚ ኢና ነፍቅረኩም ንኹላኹም። ዝበደልናኩም ወይ ከይፈለጥና ድኾነ ነገር ዘቐየምናኩም እንድሕር ሃሊኹም ከዓ በዚ ኣጋጣሚ እዚ ይቕሬታ ንሓተኩም ማለት እዩ። ሰብ ዓቕሚ እዩ ዝገብር፣ ንሕና እውን ዓቕምና ንገብር ማለት እዩ። ደጊምና ደጋጊምና ዝበደልናዮ ሰብ እንድሕር ሃልዩ ይቕሬታ ማለት እዩ፣ ብሽም ዳዲ ኤንድ ማሚ ማለት እዩ። ክልቴና። ማሚተይ፣ ኣነ እውን ንዓኹም እንድሕር በዲለኩም ይቕሬታ ማሚ። ደጊመ ደጋጊመ ይቕሬታ። ይቕሬታ። ያ። ከምዚኣ ትመስል የሕዋት። በቃ። ነንሕድና ንደጋገፍ። ከምዚኣ ትመስል ክንገድፈኩም የሕዋት። ቻው፣ ብሩኽ ቀነ። ቻው።